سلام تعنا هبلنا كرات تخطاتلتي زي تكتاتل وزلخم لومي تلفزيون كعب لومي تلفزيون زم حلالف لكم علتاو الزيناتات دهاي لومي دما كم السعب حيزنا لكم قريبنا لنا نخت كتاتلنا دما لايك شير سبسكرايب نقورون سناي مكتتال قلتي علوا منغستي يقبر الليل لو خبل جيزاو من محدار تقراي كسيسوم منغستاو سلطان مني حاز أبزبل ناي سلطان دلدل بزخوان يخون ملكعي ناب دردر كم زي يقرب قلتي خون يقبا أخبل ون جيزاو من محدار تقراي التحساسي واللوم مراحة هايمانات دحرز فتر ومدرخ مكراب ازتراغع مسؤول زنبرا أفلالاي أمرار حوحات داقم زدقوسو يمثل جيزاو من محدار تقراي أوزوصو واناو مقلتي قلتي علوا منغستي يقبر الليل لو قبل أماري رولهم نوعلي بريتوريا سعيبو استطاعش جيزاو من محدار كل التقراي بخبار مسوعاتنا استرخبا أنصراو السلام بمعقاب مسارتاو حطوتات تقراين حزبان مملاس الناس رح ممصوز في اللاتيز بلا أتي مجلسين يخون بر أمونغول علواي صفحي مريحنة حوحاز تفترة زي مردان دحرين حاسخ للتشن عصرت شدشتان آمة مرات بقلص استرعي أفلالاين مسارتاو حطوتاتنا مملاس أبزق برستوادة سعري كبيد انكفات فاتي رولو يبل بتي حدا جز اتي أفلالاي كوانا وان الناتخارر خيد بتخالي مداي دما مدبات جيزاو من محدار بزتودبا من قد بمعنقاف سراحت منغستي ناي ملماس استوادا دو وفري الناتخايدة مصيون آلون ازي وفري بالعلواي مريحنت اتي زي حقاوق بأيزا كهادا قجل لازم رحن زقر رحن كوينم حزبنا تسفاخ قرصن بغتسالنت اب سنفلال كتحلن كون تبهايلو زكاير زولو حالافن لزقودلو تقباري خبل تقيسولهم لومي دما اتي قجل مدبات جيزاو من محدار كام عنقاف حاليفم علاو زخونه علوا منغستي نام فصامن فصوم سرعت البونت نام مسفحفحان تسغاغيرولو زبله اتي مغلصي او كتما مقله زواتات سمين معرابن ماخلاين زرأي زلو ملكتات نايزي تكبار مرغاغصتي ابنتات يوم يلوم كابز حلفو خلته سمونات جمير خعا مس امرار حسراويت ترادادي اينا كابل علي كساب تحتي محور منغستي كنقوزاصر ودينا اينا وزته انابلم سفيحنا يمدنغار مدب حيزو ينقساقس كم زلوون ام مغلصيو املكيتو ازي ابهلا بعلن بعلو زتالللو اغول تسفاخا مخان حاليفم طرت بالحق زيولو مخانو بغلصي يقمط اللوم ازي غجله خاب سلطان وصاي كحسبن كيمتن سلازي يخل وغح صبح تمليسو سلطان زحزلو حلمي كم حلامن نسلطان كبل كل عينه طفات كم فصامن ندحريت كم زيبل جن بتدغاغامي اناتراي مصيهم السراويت تراداد اينا بزبل زغورو زلو تدغاغامي مدنغارات ون نسلطان كبحال انت خيلو نهلونا حزب تግራይ دو زبل حيلي نصبيب دليوتو ممالئ كام متقام ناب دحريت كم زي ملس بزغبا زرئيو يلولو مغلصي غيزاو ممحدار تግራይ بمراحه سراويت كونه بمراحه هايمانوس تجمرو نغرات بلزب ناي مفتاح كيدتات كابلبي كم زي يقبل بادباباي ناغلص خمز مصب محبار بزي اغاطامي حوحات نمدحان ابزغبر كل مدايو قالسي اب غيزاو ممحدار زركو لعلوت امرار حاتي ودب زكالم كل نمغبار حزون دلوات مخانم غليصو مس زخونه اكل بزي قدم خونات نملزابون دلوات يوم يخون بر منغستاو سلطان مني حاز ابزبل ناي سلطان دلدل بزخونه يكون ملكعي ناب دردر كم زي يقرب قلص خوني يغبا اب كيد خلو زخيل زخونه عينه لزب امونغو مريحنه استفطر افلالاي بسلامه منغدي نمصبابن نمفتحن بر ناي سلطان كففل نغبار ايكونن اي حسابن ونيبل اتي مغلصي غواي زكايده حيل حوحات ابز حلفو سمونات ابزوا ماخل تግራይ مدوا امرارحا مغوارو እናተገለጸ ጸኒሂም كم مخلاي امرارحا نزبارروم ابتي غيزاو ممحدار نزركو امرارحاون بخالوت متكو زفلطي البريزيدنت جيتاچو ردا دما مس منغست فيدرال بمزراب كم زتكو مفلاطو زذكريم زاغيد جن استفصمه ناي امرارحا لوط يلن غيزاو ممحدار تግራይ نزي منقسقاسيو ግልጽ ዝኮነ ዕልዋ መንግስቲ ይበረለሎ ዝብል መግለጽ ወጽኢሉ ዘሎም ነዚ መግለጽ ሲዑ በክልቲኦም ደገፍቲ استفላለي حسابات እናተዋው እንትኾኑ ነቲ بقدس ሲኖዶስ ትግራይ ተጀሚሩ ዝነበረን ተስፋ ተዋሂብሉ ዝቀነን መስርሕ ልዝብ ናብ ሓደጋ ዝእትዩ ዝብል ስግኣት ዝሓደሮም ውሕዳት ይኮኑን
ፖለቲካዊ መሪሕነት ትግራይ ኣብ ትግራይ ተፈጢሩ ዘሎ ፖለቲካዊ ቅልውላው ሓቋፋይ ብዝኾነን ኩሉ ብዘሳተፈን ዘተ ንምፍታሕ ቅሩባት ተዘይኮይኖም በብምዕራፉ ዝተፈላለየ መልክዕ ዘለዎ ሰላማዊ ቃልሲ ከም ዝገብር ሲቪክን ቢዝነስን ማሕበራት ትግራይ ኣተሓሳሲቡ 7 ሲቪክን ቢዝነስን ማሕበራት ኔትወርክ ትግራይ ዋዕላ ትግራይ ኣብ ዙርያ ጸጋታትን ፈተናታትን ውዕሊ ፕሪቶሪያ ቀጸልቲ ኣንፈታትናን ብዝብል ቴማ ንክልተ መዓልቲ ኣብ ከተማ መቐለ ከካይዶ ጸንሐ መድረኽ ዘተ በዓል 10 ነጥቢ መግለጺ ብምውጻእ ይዛዚሙ እቲ ማሕበር ኣብ መግለጺ ቅዋሙ ውዕሊ ፕሪቶሪያ ካብ ዝፍረም 2 ዓመት እንትኾነውን ህዝቢ ትግራይ ኣብ ስደትን ኣብ ናይ ተመዛበልቲ ማዓስከራትን ይሳቀ ከም ዘሎም ክሳብ ሕዚ ናብ መረበቱ ክምለስ ዝቀረቡ ጻውዒታትን ምሕጽንታታትን ድማ ሰማዓይ ምስኣኖም ሓቢሩ እዩ ኣብዚ መዳይ ተዋዓልቲ ውዕሊ ፕሪቶሪያ እዚ ውዕሊ ንክፍጸም ዘተሓባበሩ ወገናት ዓለም ለኸ ተዓዘብቲ ከምኡውን ካልኦት ኩሎም ሃገራውን ዓለም ለኻውን መዳረግቲ ኣካላት ጸገም ህዝቢ ትግራይ ኣብ ግምት ዘእተወም ስሉጥ ንጹር ናይ ግዜ ሰለዳ ዝተቐመጠሉን ናይ ድሕንነትን ክብርን ህዝቢ ብዝሓልወን ኣግባብ ናብ መረበቱ ክምለስ ክሰርሑ ከምኡውን ናይ ጸጥታ ሓይልታት ኣብ ዘይብሎም ወሰናት ትግራይ ወይ ድማ በፈር ዞን ዘሎ ህዝቢ ውሕስነት ጸጥታ ዝረኽበሉ ኩነታት ንኽመዓራረ ጸዊዖሎም ኣብ መንጎ መሪሕነት ህወሓት ዘሎ ምክፋልን ምስሓብን ውዕሊ ፕሪቶሪያ በኣግባቡ ከይፍጸም ዝገብር ውሽጣዊ ሓድነት ህዝቢ ዘላሕልሕ መንግስታዊ ማሕበራት በኣግባቡ ከይሰርሑ ዝገብር ዓቕምታት ትግራይ ዝብትን ስለ ዝኾነን እዚ ንምፍታሕ እቲ ጥምረት ዝተፈላለየ ጻዕሪ ክገብር ከም ዝጸንሐ ብምሕባር ሕዚ እውን ምስ ዝምልከቶም ኣካላት ብምዃን ጻዕሩ ከም ዝቕጽል ገሊጹ ኣብ ውሽጢ ህወሓት ተፈጢሩ ዘሎ ቅልውላው በቲ ናይ ውድብ መስርሕን ኣብቲ ክሊ ውድብን ንክፍታሕ መንግስታዊ ማሕበር ንፖለቲካዊ ዕላማ ምውዓል ኣብ ምሕደራ ዝፈጥሮ ዘሎ ኣልታዊ ጽልዋ ኣብ ዘሰክፍ ደረጃ በፂሑ ምህላው ፖለቲካዊ ምሕደራ ትግራይ ውድባውን መንግስታውን ስራሕቲ ብዝፈልእ ኣገባብ ጥራሕ ክስራሕ ከም ዘለዎ እውን ጸዊዖሎም እቲ ማሕበር ፖለቲካዊ መሪሕነት ትግራይ ኣብ ትግራይ ተፈጢሩ ዘሎ ፖለቲካዊ ቅልውላው ሓቋፋይ ብዝኾነን ኩሉ ብዘሳትፈን ዘተ ንክፈትሕዎም እዚ ንምግባር ቅሩባት ተዘይኮይኖም ግና በብምዕራፉ ዝተፈላለየ መልክዕ ዘለዎ ሰላማዊ ቃልሲ ከም ዝገብር እቲ 7 ሲቪክን ቢዝነስን ማሕበራት ዝሓቆፈ ጥምረት ኣተሓሳሲቦሎም እቲ ማሕበር ዝተፈላለየ መልክዕ ዘለዎ ክወስድ እየ ዝበሎ ሰላማዊ ቃልሲ እንታይ ዓይነት ቃልሲ ምዃኑ ግን ግልጽ ኣይገበሮን ኢትዮጵያ ኣካል ሓድሽ ተልእኾ ሕቡራት መንግስታት ከም ዘይትኸውን ሶማልያ ኣፍሊጣ ሚኒስትር ምክልኻል ሶማልያ ዓብዱል ቃድር መሐመድ ኑር ኢትዮጵያ ኣብ ጥሪ 2025 ዓመት ፈረንጂ ኣብ ዝጅመር ተልእኾ ደገፍ ሕብረት ኣፍሪካ ኣብ ሶማልያ ኣውሶም ከም ዘይትሳተፍ ትማሊ ሰንበት ኣፍሊጦም ኑር ኣብ ዝሃቦ መግለጺ ኢትዮጵያ ኣብ ቀረባ እዋን ምስ ሶማሊላንድ ዘካየደቶ ስምምዕ ወደም ንልኣላውነትን ሃገራዊ ሓድነትን ሶማልያ ዝጸባ ኢሎም ክሳብ ሕዚ ኣብ ሓድሽ ተልእኾ ሕብረት ኣፍሪካ ዘይትሳተፍ እንኮ እንፈልጣ ሃገር ኢትዮጵያ ምክንያቱ ልኣላውነትናን ሃገራዊ ሓድነትናን ስለ ዝጠሓሰት ይብሉ ሚኒስትር ምክልኻል ሃገር ሶማልያ ዓብዱል ቃድር መሐመድ ኑር እዚ ምግላል ድሕርቲ ቀዳማይ ሚኒስትር ሓምዛ ዓብዲ ባሬ ኣብ ወርሒ ነሓሰ ዝሃቦ መግለጺ ኮይኑ ኢትዮጵያ ካብቲ መቃዲሾ ከም ምጥሓስ ግዝኣታዊ ሓድነት እትቆጥሮ ስምምዕ ሶማሊላንድ ክትወጽእ ቅድመ ኩነት ዝገብር እዩ ሕብረት ኣፍሪካ ኣብ ሶማልያ ዝገብሮ ዘሎ ናይ ዓቃብ ሰላም ጻዕርታት ኣብ 2007 ዝተጀመረ ኮይኑ ሶማልያ አንጻር አልሸባብ ትገብሮ ቃልሲ ዝድግፉ ሓይልታት እዮም እቲ በኣሚሶም ድሕሪኡ ድማ በኣቲሚስ ዝፍለጥ ተልእኾ ኣብ ወርሒ ታሕሳስ ዝዛዘም ኮይኑ ኣውሶም ክሳብ 2028 ደገፍ ሕብረት ኣውሮፓ ክቕጽል ኣብ መጀመርታ ኣስታት 12000 ወታደራት ከካትት እዩ ተባሂሉ ትጽቢት ይግበር ኣብቲ ምዕቃብ ሰላም ዝሳተፋ ሃገራት ናይ መወዳእታ ውሳነታት ገና ኣብ ምይጥ ከም ዘሎ ዘመልከቱ ኑር እዋኑ ምስ ኣኸለ ክነካፍሎን ክነፍልጦን ዝግበአና ቀጻሊ ኣግባብ እዩ ኢሎም ኣለዉ ንቡሩንዲ ጅቡቲ ኬንያ ኡጋንዳ ሓዊሱ ካልኦት ሃገራት ኣብቲ ተልእኾ ከም ዝቕጽላ እውን ኣረጋጊጾም ኣለዉ ኣብ ከተማ አዲስ አበባ ከባቢ መርካቶ ሎሚ ክልተ ሕዳር ዘይምርጋዕ ከም ዝወዓለ ተገሊጹ ኣብ ከተማ አዲስ አበባ ኣብቲ ዛዕበይ ዕዳጋ መርካቶ ንብረት ክምንዛዕ ቀሪቦሎም ድንኳንና ክዕጾ ቀሪቦሎ ብዝብሉ ስግኣታት ዝሰርሕዎም ቦታታት ብምዕጻውን ንብረቶም ብምጓዓዝን ንግሆ ከባቢ ፍርሒ ዝተመልኦ ምንቅስቃሳት ከም ዝነበሩ ዝሕብሩ ፍልፍላት ድሕሪ ቀትሪ ድማ መርካቶ ዘይከም ኣመላ ዝሑል ምንቅስቃስ ከም ዝነበራ ተሓቢሮሎም እቲ ምድንጋር ካበይ መጽኡ ንዝብል ሕቶ መንግስቲ ኣብዚ ሰሙን ዝጀመሮ ምዕሻግ ድንኳን
ድንኳናት ስዒቡ ዝተፈጠረ ስግኣት ምዃኑ ይግለጽ። ኣብዚ ሰሙን እዚ ብርክት ዝበሉ ድንኳናት ተዓሺጎም ዝብል ጽሑፍ ዝተጠቅዐሎም ድንኳናት ምርኣይ ልሙድ ኮይነሎም ነዚ ስዒቡ ድማ ኣብ መርካቶ ዝርከቡ ነጋዶ እውን ድንኳኖም ዓጽዮም ብምጥፋእን ሸቐጦም ብምጓዓዝን ምንቅስቃስ እቲ ከባቢ ንኽዘሓል ገይሮም ኣለዉ። ቢሮ እቶት ኣዲስ ኣበባ ግና ብዘይሕጋዊ መንገዲ ዝንቀሳቐሱ ገለ ነጋዶ ስርዓት ንምሓዝ ብዝግበር ዘሎ ምንቅስቃስ ምክንያት ዝተፈጠረ ይብል። ብመሰረት እዚ ብቕብሊት ክንግዱ ትፅቢት ዝግበረሎም ነጋዶ ንምልላይ ብዙሕ ዘተ ተኻይዱ ኣብ ምርዳእ በፂሑ እዩ። ይኹን እምበር ነዚ ምርዳእ ንጎኒ ገዲፎም ነቲ ሕጋዊ ስርዓት ንግዲ ንምትካል ዝስራሕ ዘሎ ስራሕ ክዘርጉ ዝሓስቡ ወገናት ንብረት ምስራቅ ሓዊሱ ድንኳኖም ክዓፁ ከም ዝኽኣሉ ኣረጋጊጹ ኣሎ እቲ ቢሮ። ኣብ መርካቶ ነጋዳይ ፈሪሑ ድንኳን ዓፁ ይጠፍእ ከም ዘሎን ብኣግባቡ ንክስጉም እኳ ዘጸግም ጎደናታት መርካቶ ኣብ ዝሕዚ እዋን መጻወቲ ኩዕሶ እግሪ ኮይኖም ከም ዝርከቡ ዝወፁ ሓበሬታታት የመልክቱ። ኣብ ከተማ ማይ ጸብሪ መንነት መሰረት ዝገበረ ምጭዋይ ተጠናኺሩ ከም ዝቐጸለ ተሓቢሩ። እቲ መጭወይቲ መሓውር መንግስቲ ክልል ኣምሓራ ምስ ሰራዊት ምክልኻል ሃገር ብምዃን ዝፍጸም ዘሎ ምዃኑ እውን ነበርቲ ይገልጹ። ብመሰረት ውዕሊ ፕሪቶርያ ካብ ሰራዊት ምክልኻል ሃገር ወጻኢ ዝርከቡ ሓይልታት ካብ ግዝኣት ትግራይ ወፂኦም ተመዛበልቲ ናብ መረቦቶም ክምለሱ እኳ እንተተገብኦም እዚ ብዘይ ምስርሑ ሕዚ እውን ህዝቢ ትግራይ ስቃይ እናውሓሎ። ወረርቲ ሓይልታት ወፂኦም እዮም ብዝብል ሽርሒ ዝተመልአ ኣካይዳ ናብ ማይ ጸብሪ ሓዊሱ ናብ ወረዳ ጸለምቲ ዝተመለሰ ተመዛባላይ ካብቲ ን4 ዓመታት ኣብ ግዝያዊ መጽለሊ ዝጸንሐሉ ግዜ ዝሐሸ ህይወት ይመርሕ ከም ዘየሎ እዩ ዝግለጽ። ንመደናገሪ ወፂኦም ዝተውሃሉን ዕጥቆም ፈቲሖም ዝተውሃሉን ወረርቲ ሓይልታት ሕዚ በላዕ ዝብሎም ስኢኖም ተመሊሶም ኣብ ምእታውን ኣብ ምዕጣቕን ከም ዝርከቡ ዝሕብሩ ነበርቲ ከተማ ማይ ጸብሪ ሕዚ ድማ ኣብ ምጭዋይ ተጋሩ ተዋፊሮም ከም ዝርከቡ ይግለጽ። እቲ ተግባር ድማ ምስ ኣባላት ምክልኻል ሃገር ተወለድቲ ኣምሓራ ብምስጣር ይሰርሕዎ ከም ዘለዉ ሓቢሮም እዮም። ተወከልቲ ተጋሩ ዘይብሉ ኣኼባታት ብምጽዋዕ ውሳነታት ብምሕላፍ መንነት ትግራዋይን ግዝኣት ትግራይን ንምቕያር ይረባረቡ ከም ዘለዉ እውን ንምፍላጥ ተኻኢሎሎም። መንግስቲ ሰራሕተኛ እዮም ብዝብል ካብ ክልል ኣምሓራ ብርክት ዝበለ ሰብ ከም ዝኣቱ ዘሎም እቶም ክወፁ ዝግብኦም ንኸይወፁ ብሽምገላታት ኣዳዓይሱ ንኽተርፉ ይግበር ከም ዘሎ እውን ተገሊጹ እዩ። ትውልዲ ኣምሓራ ኮይኖም ኣብ ማይ ጸብሪ ዝተመደቡ ኣባላት ካቢኔ 28 ደቂ ዓዲ ኮይኖም ብኣምሓራ ዝተመደቡ ካቢኔ 15 ኣምሓሩ ፖላዊ 66 ኣምሓሩ ዝኾኑ መኽበርቲ ሰላም 102 ደቂ ዓዲ ዝኾኑ በአምሓራ ዝዓጠቁ ምልሻ 59 بحفشة أسملاش كوميتي زبهال كم كتما ماي تصوري 66 العلاي ጸለምቲ 5 መንግስት ሰራሕተኛ በአምሓራ ዝተመደቡ ትውልድ ኣምሓራ ዝኾኑ 409 ኣብቲ ከባቢ ገበርቲ ሓድግቲ ኮይኖም ቀጺሎም ከም ዘለዉ ንምፍላጥ ተኻኢሎሎም። ውዕሊ ሰላም ፕሪቶርያ ካብ ሰራዊት ምክልኻል ሃገር ወጻኢ ዘለዉ ሓይልታት ካብ ግዝኣት ትግራይ ወፂኦም ተመዛበልቲ ናብ መረቦቶም ንኽምለሱ ዝድንግግ እኳ እንተኾነ መንግስቲ ፌደራል ግን ካብቲ ውዕሊን ሕገ መንግስትን ወጻኢ ኣብተን ብወረርቲ ሓይልታት ዝተተሓዛ ግዝኣታት ትግራይ محاور تግራይ ንኸይምለስን ኣብ ትሕቲ ቁጽጽሩ ንኽጸንሓን ይሰርሕ ምህላው ይፍለጥ። ውዕሊ ፕሪቶርያ ዘይፈልጦ ዓብይ ኮሚቴ ኣጣይሹ ድማ ነዚ ንምፍጻም ይንቀሳቐሰሎም። ጊዜያዊ ምምሕዳር ትግራይ እውን ነዚ ህዝብን ግዝኣትን ትግራይ ንሓዋሩ ዘህግር ሽርሒ ተቐቢሉ ይንቀሳቐስ ከም ዘሎ እዩ ዝግለጽ። كبراتن كبرانن نلومي زحزنايم زيناتات دهايلومي نزيوم يمسل نيرم سلازتخاتاتلكم نانا مسجن سلام دحنكم